سلام كما تخونو كبرات تخاتلتي اف بين استوديو نحجون حدشتن اقدستن يمزبلكم حابريتاتات حيزلكم مسئلكو كسام ودات همساي صانيخم كتكاتاتلو بخبري نعدمكو نحجي ناباختكم زبلوم زعباتات مكتتالم كتعملكم متان ግብጺ ብዛዕባ አፍ ደገ ባሕር ዝምልከት ንኢትዮጵያ ምጥንቃቃ ናብ ትግራይ ከኣቱ ብዛዕባ ዝቀነየ ዘመናዊ ኣጽዋር ኮሙን ኦባሳንጆ ናብ ትግራይ ዘይወጋዑ መብጻሕ ምክያዱ ዝብሉን ካልኦቱን ትሕዝቶ ዘለዎ ሓበሬታ ይሕዘልኩም መጽእ ዘለኹ ክሳብ መወዳእታ ምሳይ ብምጽናሕ ክትካታተሉ ኸኣ ብኽብሪ ይዕድመኩም እምበኣርከስ በቲ ፕሬዚደንት ናይጄሪያ ነበር ኦሊሶጎን አባሳንጆ ናብ ትግራይ ዘይወጋዑ መብጻሕ አካይዱ ዝብል ዝወጻ ሓበሬታ ዝምልከት ምስ ንጅምር ካብ ትግራይ ዝተረኸበ ሓበሬታ ኣሎ ከም ዘለዎ ናባኹም ከብሎ ፕሬዚደንት ነበር ኦሊሶጎን ኦባሳንጆ ናብ ትግራይ ምምጻኦም ኣመልኪቱ ዝተዋሃበ መግለጺ ዝብል ተርእስቲ ቀጺሉ እቲ ዝወጸ መግለጺ ፕሬዚደንት ነበር ናይጄሪያ ኦሊሶጎን ኦባሳንጆ تمالي 18 حاسة 2018 عام تمرت جئز نام مقالة مصيوم من باروم يفلتن يخون بر تستجابر مبصح أقدمو بسرعة بستتحزه قصران برنامج من زي كونه هاند بستجابر مبصح نيرو يبل تحبريتام يخون بر بريزيدنت منجس تجراي قدمو تتحزه زنبر برنامج عاصفهم رخيبهم أزراريبهم اللوم أبتست جبر زررب مريحنا تجراي أبز حلف سنة 2018 عام تمرت جئز بستجبر مرد عن زررب مسرت ترجم زلوا وقت التلون قصصرن ناتجبر بزي ممسوء حجوسات كم زي كونن تكونتات نابز غث وتر كم زي عرجن نتهم بريزيدنت أبرهلوم يبل تحبريتام كابزي بمبقاس دما مس منجست فيدرال زررب كجمر انتخينو أزوم زصعبنا جرات مملاس مسرتاون كندن كم زخونة أسميروم لو اللوم نساتهم دما قداماي ناي إيكونومي معقدن عصوان ملعال كالاي مقراص وتهدرو كبان تفتير زلو وطري مرقابن سالساي لولاو جزاء تقراي ناب نور مملاس رابعاي مملاس تمزابلتي دحننتومن كبرومن بزحلوه منقدم ناي مودعتا غا مملاس بوليتيكاون حقاون مننت زباويان حارنت تግራይ ويكا هوحات زبليون كابزي بمبقاس ولاኳ بوغن منግስት تግራይ نتي زلو وطرن مكرخارن ኢሉውን ግዜ ዝሂብ ኩነታት ክፈትሕ ዝኽእል ክትትልን ዝርርብን ኣይግበርን ዘሎ ዝብል እምነት እንተሃለወ እቶም ናይ ቀደም ፕሬዚደንት ኦሊሶጎን ኦባሳንጆ ግን ምስ ፌደራል መንግስቲ ተዘራሪበ ኣብ ዝቕጽሉ ሓደን ክልተን ሰሙናት ክምለስየ ምባሎም እቲ ሓበሬታ ይገልጽ ይብል ይኹን እምበር ካብቲ ናይ ትማሊ ዝርርብ ምርዳእ ከም ዝከኣል ብዝሕዝን መልክዑ ስርዓት ብልጽግና ኣብቶም ዝተነጸሩ መሰረታዊ ጉዳያት ዝጭበጥን ሓቃውን መምሕያሻት ከም ዘይብልኡ ተራእዩ ዘሎ ስለዝኾነ እውን መንግስቲ ትግራይ ነቲ ኣብ ዝሓለፈ 4 ዓመታት ዝነበረ ፍሽሉን ዘይጭበጥን ከይዲ ተደጋጋሚ ምይይጣት ዘይትግበር መብጻዕታትን ኣባይታ ድማ ካብ ዝሓመቐ ናብ ዝኸፈ ዝቕየር ኩነታትን ኣካይዳን ንምድጋም ዝኾነ ዓይነት ሸውሃት ይኹን ፖለቲካዊ ባህጊ ከም ዘይብሉ ግልጽ ጉዳይ እዩ ክብል መንግስቲ ትግራይ ኣስሚሩሉ ኣሎ እምበኣርከስ ኦሊሶጎን አባሳንጆ ናብ ትግራይ ኣትዮም ዘሎ ትማሊ ጽንጽንታታት ክስማዕ ውዒል እዩ ኣረጋጊጽና ተሓበሬታ ናባኹም ከነብሎ ብዝብሊና ስቂልና ጸኒሕና እንተኾነ ሕጂ ግን መንግስቲ ትግራይ ባዕሉ ኦሊሶጎን አባሳንጆ ንእግረ መገዱ ወይ ካስሩዕ ብዘይ ኮነ ኣገባብ ናብ መቐለ ከም ዝኸደ ገሊጹ በዚ ኸኣ ዕግበት ከም ዘይብል መንግስቲ ትግራይ ገሊጹ ኣሎ ምክንያቱ ሓደ ናይ ድርድር ወይ ከዓ ናይ ዘተ ሽማግለ ቆጽራ ሒዙ በኣገባብ መዘራረብ ኣጀንዳታት ነጥብታት ሒዙ ክኸይድ እዩ ዝግባእ እዝን እግረ መገደኻ ዝግበር ነገራት ግን ተገዳስነት ከም ዘይብሎም ዘርኢዩ ኦሊሶጎን አባሳንጆ ኣብ አዲስ አበባ ምስ ናይ ብልጽግና ሰበስልጣን ክዘራረብ ድሕሪ ምቕናይ እዩ ሃንደበት ናብ መቐለ ኸይዱ ስለዚ ሃንደበት ናብ መቐለ ምኻዱ ምናልባት ብዓይኒ ጸጥታ ንዑ ዘስገ ነገራት ስለ ዘሎ ድዩ ሃንደበት መቐለ ኣትዩ ንዑ ዝምልከት እንተ በቲ ሎጂክ ወይ ከዓ በቲ ሕጋዊ ኣካይዳ ግን ብቆጽራን በአገባብን ይመቐለ ኻቱ ዝግባእ መንግስቲ ትግራይ በዚ ተሓንጎሰን أي تحجر سكون يلقن نقول سجون أي نصجون
ወይ ከዓ ንምዝራ ፈቃደኛ ኣይኮንኩን ኣይብሎን ተዘራሪቦም ምስ ፕሬዚደንት ዶክተር ደብረጽዮን ገብረ ሚካኤል ከም ዝዝራእኹም ከዓ 6 ነጥብታት ብምቕራብ ጠለባት መንግስቲ ትግራይ ማለት እዩ ናብ ብልጽግና ቀሪብሎ ብልጽግና ግን እዚኣተን ክትግበራ ኣይደልን እዩ እዚኣተን ክትግበራ ተራ ተፍቂዱ ወይ ከዓ ዝፍቅድ ተኮይኑ ህዝብ ትግራይ ሰላም ይረክብ ኣሎ ማለት እዩ ህዝብ ትግራይ ሰላም ክረክብ ግን ድሌት ናይ ብልጽግና ስለ ዘይኮነ ብልጽግና እዚኣተን ከይትግበራ እዩ ዕንክሊል ዝብል ዘሎ ምክንያቱ ህዝብ ትግራይ ከየጥፍአ ከም ዘይድቅስ ቅድሚ 3-4 ዓመታት ምስቲ ናይ ኣየርላንዳዊ ወፃኢ ጉዳይ ተዛሪቡ ንትግራይ ናብቲ ናይ ቅድሚ 100 ዓመት ዝነበሮ ተኸይመረስኳ ኣይድቅስን ኢሉ ተዛሪቡ እዩ ባዕሉ ሰበስልጣን ኣየርላንድ እውን ገሊጹ ወይ ብዝሓለፈ እዋናት ዝክርዎ ይኹም ስለዚ ነዚ ዝመስል ኦሉሴጉን ኣባሳንጆ ናብ ትግራይ ዝገበሮ ዑደት ሕጂ እውን ወላ ሓንቲ ፍረ ኣየፍረን ማሕበረሰብ ዓለም እውን ኣብ ልዕሊ ትግራይ ተደጋገምቲ ናይ ድሮን መጥቃዕቲ እናተኻየደ ወላ ሓንቲ ኩነኔ ከቕርባ ኣይተሰምዓን ኣብ ትግራይ መዓት ገዛውቲ ናይ ሲቪላት እንዳዓነወ መዓት ሲቪላት ሰባት ብደብዳባ ድሮን ነፈርትን እናተጎድኡ ማሕበረሰብ ዓለም ሓንቲ ቃል ከምልቕ ዘይከኣለ ኣብ ደቡብ ሱዳን ዝርከቡ ዓቃብ ሰላም ናይ ኢትዮጵያ ክልተ ወተሃደራት ሞይቶም ኢሉ ግን ተጓይዩ ኣብ ውሽጢ ደቃይቕ መግለፂ ከውፅእ ርኢና ኣለና ኣብ ገጻት ናይ ቢቢሲ ካልኦት ዓበይቲ ሮይተራስ በዓል ሮይተራት በዓል አልጀዚራ ገሊጾን ኣለዋ ውድሕራት ሃገራት ክልተ ዓቀብቲ ሰላም ናይ ኢትዮጵያ ኣብ ሱዳን ምማቶም ሓዘነ ይገልጽ ኢሉ መግለፂ ኣውፂሎ ብዛዕባ እቲ ኣብ ትግራይ ዝካየድ ዘሎ ኩነታት ግን ወላ ሓንቲ ክብል ኣይከኣለን ስለዚ ዓለም እዚኣ እትመስል ማሕበረሰብ ዓለም ነዚ ዝመስል ሎሚ ፀግዒ ወይ ከዓ ሓይሊ ተዘይሃሊካ ዕጫ ወይ ዕድልካ እዚኣ ትኸውን ስለዚ ናኻ መንግስቲ ትግራይ ጽባሕ መግለፂታት ካብ ምውፃእ ሓደ ስጉምቲ ክወስድ ኣለዎ ንብል ዘለና ናብቲ ካልኣይ ትሕዝቶ ምስ ንሰግር ክቡራት ሰማዕትና ግብፂ ብሓይሊ ኣፍ ደገ ባሕሪ ንምርካብ ካብ ዝግበር ፈተነ ምቁጣብ ከም ዘድሊ ገሊጻላ ዝብል ዜና ወፂሎ ትሕዝቶ ናይቲ ዜና ከም ዝስዕብ ክቐርብ እዩ ሚኒስተር ጉዳያት ወፃኢ ግብፂ ባድር ዓብደልዓጢ ካብ ዓለም ለኸ ሕጊ ወፃኢ ብሓይሊ ኣፍ ደገ ባሕሪ ንምርካብ ዝግበሩ ጻዕርታት ደው ክብሉ ከም ዘለዎም ንኣማኻሪ ፕረዚደንት ኣሜሪካ ኣብ ጉዳያት ዓረብን ኣፍሪቃን ተዛሪቦም እቲ ሚኒስተር ጉዳያት ወፃኢ ኣብ ቀርኒ ኣፍሪቃ ናይ ዝርከባ ሃገራት ሓድነት ሉላውነትን ግዛእታዊ ሓድነትን ክኽበር ከም ዘለዎ ገሊጹ ባድር ዓብደልዓጢ ብሰንበት ምስ ሚኒስተር መስዓድ ቡሎስ ኣብ ዝተዘራረበ ሚኒስተር ጉዳያት ወፃኢ ግብፂ ኣፍሊጦም ምስቲ ኣማኻሪ ኣብ ዞባዊ ጉዳያት ዝምልከት ዝተገበረ ዝርርብ ብፍላይ ኣብ ሱዳን ቀርኒ ኣፍሪቃን ሊብያን ዘለዉ ጉዳያት ከም ዝተላዕሉ ሓቢሮም ግብፂ ኣብ ኩናት ሕድሕድ ንዘላ ሱዳን ሓድነት ሉላውነትን ግዛእታዊ ሓድነትን ዘለዋ ድጋፍ ዘይናወፅ ከም ዝኾነ ምግላፃ መግለፂ ሚኒስትሪ ጉዳያት ወፃኢ ኣመልኪቱ እውን ይብል እቲ ዜና ኣብ ሱዳን ተማዓደውቲ ትካላት ንምፍጣር ዝግበር ዝኾነ ፈተነ ሃገሩ ከም ትቃወም ዝገለጸ ዓብደልዓጢን እቲ 3 ዓመታት ዝሓለፈ ኩናት ንምግታእ ብሱዳናውያን ዋድነትን መሪሕነትን ዝካየድ ሓፈሻዊ ፖለቲካዊ ከይዲ የድልውን ኢሉ ኣብቲ ኣብ መንጎ ሚኒስተር ጉዳያት ወፃኢ ግብፅን ላዕለዋይ ኣማኻሪ ኣሜሪካ ዝተኻየደ ዝርርብ ኣብ ቀርኒ ኣፍሪቃ ዝረኣዩ ጉዳያት እውን ተላዒሎም እዮም ሚኒስተር ጉዳያት ወፃኢ ግብፂ ኣብቲ ዞባ ናይ ዝርከባ ሃገራት ሉላውነት ሓድነትን ግዛእታዊ ሓድነትን ክሕሎ ከም ዘለዎ ተዛሪቦም ዓብደልዓጢ ወሲኹ ብሓይሊ ኣፍ ደገ ባሕሪ ንምርካብ ይግበር ንዝበሎ ፈተነ እውን ተቃዊሞም ንሰላምን ድሕንነትን እቲ ዞባ ኣብ ሓደጋ ዘውድቑ ናይ ሓደ ወገን ስጉምትታት ክውሰዱ ከም ዘይብሎም ከዓ ኣተሓሳሲቡ ንሱ ወሲኹ ንዓለም ለኸ ሕጊ ብምጥሓስ ብሓይሊ ኣፍ ደገ ባሕሪ ንምርካብ ካብ ዝግበር ዝኾነ ዓይነት ፈተነ ምዕቃብ ከም ዘድሊ ብዕቱብ ምልዓሉ መግለፂ ሚኒስተር ጉዳያት ወፃኢ ግብፂ ኣመልኪቱ እቲ ግብፃዊ ሚኒስተር ብዛዕባ እቲ ከይዳሎ ዝበሎ ፈተነ ካቢኔት ሃገር ምዃኑ እኳ እንተዘይጠቐሰ ኢትዮጵያ ምዃና ግን ዘይሰሓት እዩ እንተኾነ ሚኒስተር ጉዳያት ወፃኢ ግብፂ ዓብደልዓጢ መንግስቲ ኢትዮጵያ ኣብ ደገ ባሕሪ ንምርካብ ድሌት ከም ዘለዎ ኣብ ዝገልጸሉ ዘሎ እዋን እዩ ነዚ ዝብል ዘሎ መንግስቲ ቀዳማይ ሚኒስተር ስርዓት ብልጽግና ኣብይ ኣሕመድ ምርካብ ኣፍ ደገ ባሕሪ ንኢትዮጵያ ጉዳይ ህልውና ከም ዝኾነ ንዝሓለፉ ኣስታት 3 ዓመታት ክገልጽ ጸኒሑ ስለዚ እዚ ናይ ግብፂ ሚኒስተር ጉዳያት ወፃኢ ምስቲ ናይ ፕረዚደንት ኣሜሪካ ኣማኻሪ ዝገብሮ ርክብ ዝኾነት ሃገር ብፍላይ ኣብ ዞባ ቀርኒ ኣፍሪቃ ማለት እዩ ዜናታ ዘይልላውነታ ዘይምልከታ ኣፍ ደገ ባሕሪ ንምርካብ ብዝኾነ ዓይነት መንገዲ ምንቅስቃስ ምስተካይድ ግብፂ ብትሪ ከም ትቃወሞ እዩ ገሊጹ ዘሎ እዚ ከዓ
ንኢትዮጵያ ምዃኑ ዘየጠራጥር እዩ ምክንያቱ ኣብ ዝሓለፈ እዋን መራሕቲ ናይ ኤርትራ ናይ ግብፂ ካልኦት ኣብቲ ዞባ ረብሓ ኣለና ዝብሉ ኣካላትን ብዛዕባ እዚ ኢትዮጵያ ተልዕሎ ዘላ ጉዳይ ናይ ባሕሪ ወይ ከዓ ናይ ወደብ ብትሪ ተቃዊሞም እዮም ካብቶም ንኢትዮጵያ ዝቃወሙ መንግስታት ወይ ከዓ ሓይልታት ከዓ እታ ኣብ ቅድሚት ስራዕ ቁፅሪ ሓደ ግብፂ እያ ምስ ኤርትራ ዘለዋ ዲፕሎማሲያዊ ርክብ ንፈልጦ ኢና ስለዚ ብተዛዋሪ መንገዲ ግብፂ ንኢትዮጵያ ተጠንቅቕ ዘላ እቲ ዝወፅእ ሓበሬታኻ ነዚ ከቕርበልኩም ፀናሕኹ ይመስል ናብቲ ናይ መወዳእታ ምስ ንሰግር ክቡራት ሰማዕቲ ኣብዚ ውሽጢ ሰሙን ኣዝዮም ምዕብላትን ረቀቕትን ዘመናውያን ኣፅዋራት ናብ ትግራይ ካእትዉ ከም ዝቐነዩ ዝተፈላለዩ ሓበሬታታት ይገልጹ ኣለዉ እዞም ናብ ትግራይ ዝኣትዉ ዘለዉ ኣፅዋራት ፀረ ታንኪ ፀረ ነፈርቲ ከምኡውን ተወንጨፍቲ ናይ ሚሳይል ሮኬታት ብዙሓት ካልኦት ዘመናዊ ኣፅዋራት ከም ዘጠቃለለ እቲ ሓበሬታ ገሊጹ ኣሎ ብናይ ኣንፈት ኣትዩ ወተሃደራዊ ምስጢራት ንምዕቃብ ኣብዚ ኣይክንገልጾ እንተኾነ ብክልተ አንፈታት ናብ ትግራይ ኣዝዮም ምዕብላትን ዘመናውያን ኣፅዋራትን ኣትዮም ኣለዉ እንታይ ዓይነት ኣድማዓነት ክህልዎም እዩ ምናልባት ኣብ ዝቕፅል መዓልታት ስርዓት ብልጽግና ኣብ ልዕሊ ትግራይ ዘካይዶ ዘሎ ቀጻሊ ናይ ድሮንን ነፈርትን መጥቃዕትታት ደው ተዘይቢልዎ እዚ ናብ ትግራይ ኣትዩ ዝበሃል ዘሎ ዘመናዊ ኣፅዋራት እውን ገለ ግብረ መልሲ ብኡ ክወሃቦ ከም ዝኽእል ብዙሓት ይገልጹ ኣለዉ በቲ ኮይኑ በቲ ምናልባት ከም ቀደም መስለክን ውሕጅ ይወስደክን ከም ዝበሃል ሰራዊት ትግራይ ኣብዚ ሕጂ እዋን ምዕብላት ዘመናውያን ኣፅዋራት ዓጢቑ ከም ዘሎ እዩ ዝሕበር ዘሎ ኣብ ሸረሪና ከም ዝረኣናዮ እውን ትግራይ ናይ ባዕላ ናይ ድሮን መጥቃዕት ብምክያድ ኣብ ልዕሊ ብልጽግና ከቢድ ዕንወት ኣብ ልዕሊ ኣፅዋር ኣብፂሓ እያ ስለዚ ሰራዊት ትግራይ በዚ ረኺብዎ ዘሎ ዘመናዊ ኣፅዋር ተዋሓደ ነቲ ጽባሕ ኣብ ልዕሊ ሲቪላውያን ዘነጻጸረ ናይ ድሮንን ነፈርትን መጥቃዕትታት ከዓግት ወይ ከዓ ደው ከብል ካብኡ ሰጊሩ እውን ኣብ ልዕሊ ሰራዊት ብልጽግና ርእዩ ዝኾነ ወታደራዊ ፀቕጢ ወይ ከዓ ናይ ወታደራዊ عقمي مزبع فتيرو سرعت بلصقنا كيف توه نابتي نهزب تجراين منجست تجراين سراوي تجراين زرب بحن نتوزبا زتأكمن سلامن كسانة زمس زت ما أدزته كقربه دزقات عني تسفنا نجلس نحجي أداني لكم زنوبركو تحستوتات نظام كتكاتات الوم زتنا حكم يوم زمصر نيرم أبكت علي بتماساسل تويق بخالو تحستو كم لسوكمي كساب شعو سسنايو